ሰላም ተማሃሮ ሓበሻ ኤዱኬሽን አዘለኹም ሰናይ ክትሉ እናተመንና ሎምንኩም ትልሙድ ፊደላት ትግርኛ ሒዝና ልኩም መጽና ለና ናይ ሎምን መሃሮ ፊደል ድማ ፊደል ደ ሰናጽንሐ ደ ዱ ዲ ዳ ዴ ድ ዶ ደ ደርሆ ዱ ዱባ ዲ ዲያቆን ዳ ዳሜራ ዴ ዴስክቶፕ ድ ዱኳን ዶ ዶሮና ሕጂ ከዓ ተማሃሮ ደ ድሕረ ይበሉ ደ ዱ ዲ ዳ ዴ ድ ዶ نفعزم دقي نايلو منتي تمهرنا أو فيدال ده تمهرنا عزمت زقا بقال فيدالات راقبينا كساف شعقن نزين لقابو مونيخم مرساقم تصنحنا حابشا يدقشنا أفزل لهم سسناي